ሓላላት ኣብ ድምፂ ራድዮ ኤረና ኢና ዘለና። ሽኮሪና ሓውና ኪሮስ ኣስፋሃ ካብ ቤላ ኢታልያ ምሳና ኣሎ። ኪሮሳይ። መርሓባ፣ መርሓባ ዮኒ። ከም ኩሉ ሻብ ብዘይ ምድላው ብዘይ ገለ ድውል ኣቢለልካ ተልዕላ። ግራzie mille። ኣብሽር፣ ኣብሽር። ናይ ግድን እምበር። ኣይትሰኣን ብሩኽ ዘርኢ። ኣይትሰኣኑ እባ ንስኻትኩም ወደይ ብቐንዱ። እዋ፣ ቲፎዞኻ እኮ እዮም ኣብዚ ዝድውሽኒ ዘለዉ። ሓዳሽ ደርፊ ናትካ ሰሚዖም ከኣ ንህለ ካብዚኣ ናይ ኪሮስ፣ ናይ ኪሮስ፣ ናይ ኪሮስ ክብሉ። That's why ድውለልካ ዘለኹ። ያ፣ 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 እዞም ቲፎዞ እዚኦም ግደፎም። ናይዚኣቶም ሞራል እዩ ከዓ ንዓና ኩሉ ግዜ ደስርሓና ዘሎ። ስፔሻሊ እዞም ናትካ ፍሉያት ፍጥረት እዮም ኪሮሳይ። ብጣዕሚ። ናይ ብሓቂ እንድየ ምሳቶም። እወ። እዚኦም ኣነ ናይ ብሓቂ እንድየ ዮኒ ሓወይ፣ ናይ ብሓቂ እየ ኩሉ ግዜ፣ ናይ ብሓቂ፣ ወላ እቲ ስርሐይ ናይ ብሓቂ እዩ። ሕጂ እቲ ናይ ብሓቂ ዝኾነ ሰብ እወ። ቀልጢፉ እዩ ድፈትዎን ድቕበሎን ድስምዖን ደስተማቕሮን፣ ናይ ብሓቂ ኣሎ፣ ሰብ ናይ ብሕሶት ከ ኣሎ እንድዩ። ሕጂ እቶም ናይ ብሓቂ ናባይ ወዚዕዎም እዩ መድሃኔ። ኪሮሳይ፣ እዛ ደርፊ እዚኣ ካብ ትወፅእ ዳርጋ ጀስት ሰሙን ከማን ኣይመልአትን። እወ፣ እወ። ንዝሓለፈ ሰንበት እየ ሓሲበያ ነይረ፣ ግን ዕድል ኣይገበርኩን። ድሕሪ እቲ መደብ ስለ ተዘርግሐት ማለት እዩ። ያ፣ ያ። ኣፈይ መሊኤ ዝመጽእ ዘሎ ሰንበት ክጋብዘኩም እየ ገለ ኢለ መቸም ባዕለይ ፈሺለ። እንታይ ትብል? ኣላሊኻ ኔርካ ዲኻ? ሰኣን ቁሩብ ሰዓታት ተሰሓሒትና መደብ ስለ ዝሓለፈት ብድሕሪ እታ መደብ እያ ተዘርጊሓታ ደርፊ። That's why ሎማዓንቲ ያ፣ ያ፣ ነዞም ኩሎም ኤዲተራት ደንጉዮምና። እወ፣ ነዞም ኩሎም ሽኮሪናታት ነዛ ደርፊ ጽበይዋ ዝነበሩ ሎሚ ክጋብዞም እየ። ዘበት እያ ትብል። እስከ ዘበት እያ። እወ፣ ሕጂ ኪሮስ ሓወይ ቁሩብ መግለጺት ከተድልየና ኣብዛ ደርፊ እዚኣ ብዙሕ ክካትዑ ስለ ዝረኣኹ። ኣይወ፣ ብራቮ፣ ጽቡቕ ኣለኻ። ያ፣ ያ፣ ወላ ብዙሕ ጽሑፋት ነይሩ፣ እወ። ኣስተውዒልካሉ ኣለኻ። እወ። ጸገም የብሉን። ወላ ክሳብ መብርሂ ድህበላ እየ ኮይነ፣ ምኽንያቱ ሓደ ሓደ ምድንጋራት ስለ ዝነበረ ማለት እዩ። እንተኾነ ንጹር እዩ። ኣነሲ እንታይ ንመን ይደርፍ፣ እንታይ ይብል፣ ብናተይሲ ስቕ ኢልካ ጥራሕ ክትቅበሎ እዩ ዘለካ። ምክታዕ እውን ደድልዮ ነገር ኣይነበረን። ካብ ደለዩ ግን ንእሽተይ መብርሂ ገይረሎም ነይረ። እንታይ እዩ? ሓንቲ ኣላ ስፔሻሊ፣ እንድሕር ደኣ ኣስተውዒልናላ ኮይንና፣ ምቅዋም ጽቡቕ እዩ፣ ግን ንሃገርካ ኣሕሊፍካ ምሃብ ገለመለ፣ እዚ ኣረጊት ሽጣራ ናይ ህግደፍ ኣሎ፣ ናይ ኢሳያስ ሽጣራ። ምቅዋም ሃገርካ ኣሕሊፍካ ምሃብ ኣይኮነን። ንዕኡ እየ እቲ ቀንዲ ኣነ ክሃርሞ ዝደለኹ። እወ። ምኽንያቱ ከምኡ እዩ፣ ኣዕሩኽተይ ከምኡ ይብሉ፣ ንኣዕሩኽተይ። እወ። እንታይ ድዩ መስለካ ምቅዋም ደኣ እሞ፣ ነዚኦም ደኣ እሞ መን ፈትዎም? እዚኦም ዝገበሩና እኮ ገለመለ ክብሉኻ ይጸንሑ እሞ መሊሶም ሽዑ፣ ግን ሲ ንሃገርካ ኣሕሊፍካ፣ ናበይ ሃገር? ንሃገር ናብ ጁባና ድያ ደላ? እወ። የሕሊፍና ክንባ። ሕራይ። ኣብ ጁባና ደላ እያ። ኣሕሊፍና ክንባ ኣይንኽእልን ኢና። የሕሊፉ ድህባ ደሎ መዐንደሪ ጓኖት ዝገብራ ደሎ ግን እቲ መንግስቲ ኣብኡ ዘሎ እዩ። ነቲ መንግስቲ ምቅዋምሲ ንሃገርካ የሕሊፍካ ምሃብ ኣይኮነን። እኳ ደኣ በንጻሩ እታ ሃገር ዋንነታ ናብ ህዝቢ ይኹን ኢና ንብል ዘለና። ናይ ውልቀ ሰብ ኮይና ኣላ። ስለዚ እቲ መንግስቲ ከዓኒ ኣብ ኣኼባታት ኣብ ገለ እዚኦም ንሃገሮም የሕሊፎም ድሃቡ እንዳበለ እንድዩ ድጉስጉስ። ስለዚ ሃገርና እሞ የሕሊፍና ኣይንህብን ኢና ዘበት ንምባል እዩ ብቐንዱ ማለት እዩ። እወ፣ እወ። ሕጂ ብዙሓት ምናልባት ነዛ ዘበት ትብል ቃል ናብ ካልእ ተጠውያ ነይራ እያ። ንሳ እያ እታ ቀንዲ። እወ፣ ንኣብነት ሓንቲ ኣላ ኣብኡ ቃል፣ ሓደ እዋን ሓለፍቲ መንገዲ ኣለገሱ ናብ በረኽቲ ዓዲ፣ ኢድ ነሲኦም ድንን እናበሉ መስዩና እሞ የሕድሩና በሉ። ወዮም ዓዲ እኽለ ማይ ቀሪቦም የሕደርዎም ኣብ ገዝኦም ሂቦም። ኣንጊሆም ተንሲኦም ሰብ መንገዲ ኣብ ገዛ ሰሪቖም ከይዶም ግዲ። ተመሊሶም የሕድሩና እንተዝብሉ እቶም ዓዲ ኸ ሕራይ ዶ ምበሉ? ነዚኣ እያ እታ መልክዓ ቀይሮም ክትርጉምዋ ፈቲኖም ማለት እዩ። እወ። እዚ ግን እታ ብርኽቲ ዓዲ ዝብላ ዘለኹ ንኤርትራ እየ። እቶም ሰብ መንገዲ ዝብሎም ዘለኹ ከዓኒ ንህግደፍ እየ ማለት እዩ። ንህግደፍ ሕጂ ከምዚ ብቐዳማይ ድበሎ ሃሎታይ ክተቱ ድበሎ መን ሰምዖ ሕጂ? ተረዲእኻኒ? ዝሰምዖ የለን። ቅድሚ ሕጂ ግን ጎይና ኢና፣ ጎይና እኮ ኢና፣ ከድና እኮ ኢና። ህይወትና ክንከፍል ከድና። መዓት ብጾትና ከዓ ተሪፎምና ኣብኡ። መጺና። ሕጅስ ይስሕቆ ነይሩ ኩሉ ሰብ ማለት እዩ። ኣነ ከዓ ንዕኡ ንምንጽብራቕ እዩ። ህግደፍሲ ብገርሁ ህዝቢ ኤርትራ እንዳጣቕዐ ተቐቢልዎም እዩ። ኣነ ኣብ ኣስመራ ከም ዝነበርኩ መጠን ኣብ ኣስመራ እየ ነይረ። ሽዑ ግዜ ናጽነት ይዝክሮ እየ። ህዝቢ ኤርትራ ኩሉ ተጸሊሉ ከሎ እዩ ርእየዮ ኢለ እየ ድገልጽ ኣነ ነታ ዕለት እቲኣ። ህዝቢ ኣስመራሲ ተጸሊሉ ከሎ ርእየዮ ይፈልጥ እየ ኣነ። ኩሉ ተቐማጣይ ናይ ኣስመራ። ምኽንያቱ ሓጎስ ጽሉል ይሰርሓካ እዩ ግዜ። እታ ሰዓት እቲኣ ነይረ እየ ኣነ። ሕጂ ከምኡ ኮይኑ ርእየዮ እየ፣ ዝገርህ ህዝቢ፣ ዝምስኪን ህዝቢ። ብድሕሪኡ ኣታሊሎሞ ማለት እዩ። ደቁ ሂብዎም፣ ጥሪቱ ሂብዎም፣ ገንዘቡ ኣዴታትና ወርቀን ሂበን። ግን ንሰላም ኣይኮነ፣ ንዲሞክራሲ ኣይኮነ፣ ንምዕባለ ኣይኮነ ማለት እዩ። በንጻሩ ደቆም ሰሪቖም መን ከይዶም፣ ሃገር ሰሪቖም፣ ባሕሪ ሰሪቖም፣ ወርቂ እንታይ ከደ ይሰረቑ? ሰረቕቲ ዝብሎም ዘለኹ ንዓኣቶም እየ ማለት እዩ። ብኻልእ ተረዲኦማ ነይሮም። ታህዋኽ ደምጾ እዩ፣ ሽግር የብሉን። ደሓር ግን ንገለገለ ብፍላይ እንዳጸሓፍኩ ደውሉለይ ኣነ ኪሮስ እየ ገለ ኢለዮም፣ ንገሊኦም እንዳደወልኩ ምስ ረዳእክዎም ብጣዕሚ እዮም ተቐቢሎምኒ ማለት እዩ፣ ተጣዒሶም። ደሓር ሕጂ ተባሂልና ተመዓዒድና። ዋላ በዚ ኣጋጣሚ እዚ ከማነይ ነቶም ዘይረኸብክዎም እንታይ እየ ክብሎም ዝደሊ፣ ብፍላይ እቶም ኣብ ጉዳይ ህዝብና ንገብር ዘለና፣ ጉዳይ ሃገርና፣ ናይ መንግስቲ ጸግዒ ዘይኮንና ሰባት፣ ናይ ህዝብና ጸግዒ ዝኾንና ሰባት፣ ወላ ዝኾነ ጉዳይ ክንርኢ ከለና ብዝተኻእለ መጠን ብውሽጢ ማለት እቲ ጸግዒ ናይ መንግስቲ ሒዙ ዘሎ፣ ንሕና ክንቋየቕ ከለና ክርእየና የብሉን። ርእይቶ ብውሽጢ ተሓታቲትና ተመዓዒድና ክንከይድ ክንክእል ኣለና። ብቓልዕ መፍቶ ጸላኢ ክንከውን የብልናን ክብሎም እደሊ። ብፍላይ ከዓ ካባይ ማለት እዩ። ካባይ ዝኾነ ሕማቕ ነገር ክጽበዩ የብሎምን ንዘለኣለም ማለት እዩ። ንመንግስቲ ኤርትራ ወይ ንኢሳያስ ከሓዲ ጠላም፣ ንህዝብን ንተጋዳላይን ዝጠለመ፣ ናብ ሰይጣን ገጹ ዝቐርብ ካብ ናብ ሰብ፣ ንዕኡ ኣነ ብምንም ተኣምር ማለት እዩ ክሕጉስ፣ እንታይ ክሕጉስ ወላ ናብኡ ገጸይ እምበር ዝቐረበ ሓሳባት ክሓስብ ኣይክእልን እዩ። ኣይክውንን እዩ ማለት እዩ። ከቢድ እዩ፣ ከቢድ እዩ። ንህዝቢ ኤርትራ ወሪድዎ ዘሎ በደል እቲ ክብደቱ ይርድኣኒ እዩ። ብግቡእ እየ ዘስተማቕሮ ነቲ ክብደት ናይቲ በደል። ስለዚ ዝኾነ ነገር ኣነ ክኸውን ኣይክእልን እዩ ማለት እዩ። መመሊሰ እንዳጸላእክዎ ክኸይድ እምበር ንድሕሪት ክምለስ ዝኽእል ሰብ ደይ ምዃነይ ተረዲኦምሲ፣ ኣብኡ ከለዉ ጥራይ ከም ቅቡል ክወስድዎ ኣለዎም እየ ድብሎም ማለት እዩ። ሓላላት፣ እዚ ትሰምዖ ዘለኹም ሽኮሪኖ ሓውና ኪሮስ ኣስፍሃ ካብ ቤላ ኢታልያ ሚላኖ እዩ ምሳና ዘሎ። ሓዳሽ ደርፊ ኣውፂእዋ ዘሎ ዘበት ትብል ሕጂ ክጋብዘኩም እዩ። ምናልባት ቅድሚኣ ኪሮስ ሓወይ፣ እዛ ቅድሚ እዛ ደርፊ እዚኣ ምግባዝና ዝኣክል መብርሂ ሂብካሉ እንዲኻ ሕጂ ነዚ ክፅሕፎ ዝቐነዩ። ንዓይ እውን ክትብርሃለይ ዘለካ ነገር ኣሎ። ካልኩሌተር ኣምፅኤ ኣብዚ ክደማምር ፀኒሐ፣ ሓደ ተደመረ ሓደ ተወርቋ ክልተ እያ ትበል። ናይዚኣ እውን ከተፅርየለይ ኢኻ ድሕሪ እዛ ደርፊ፣ ኦኬ? ፀገም የለን፣ ጠዋሊ። ያላ ሽኮሪናታት፣ እንሀትልኩም ሓዳሽ ደርፊ እያ፣ ሰሙን ዝገበረት እያ፣ ዘበት ትብል ተቐሪባትልኩም ኣላ። ኢንጆይ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ካብ ድምፂ ራድዮ ኤረና ኢና ዘለና። እዛ ክሰምዓ ጸናሕኩም ደርፊ ናይ ሽኮሪና ሓውና ኪሮስ ኣስፍሃ ሓዳሽ ዘውፅኣ ዘበት ትብል እያ። ኣብ ዩቲዩብ ኣቲኹም ኪሮስ ኣስፍሃ ኢልኩም ላይክ፣ ሼር፣ ኮሜንት፣ ርእይቶታት ኣይዝሓሉና ኢኹም። ኦኬ፣ ሓዳሽ ደርፊ እያ። ኪሮሳይ፣ ናይታ 1 ፕላስ 1 ኢዝ 2 ወይ ከዓ 1፣ ቁሩብ ኣብዚኣ ክትሕግዘና። ኣነ ሻድሻይ ክፍሊ ወዲ እየ፣ እታ ወዲ። ኣብሽር፣ ጸገም የለን። ሓደ ብመሰረቱ ቁጽሪ ሰባት እዮም ምሂዞሞ እምበር ተፈጥሮ ኣይኮነን። ስለዚ ኣነ ከዓ ሰብ ስለ ዝኾንኩ ክቕይሮ መሰል ኣለኒ። ሓደ። ንመን ሓቲትካ? ምሂዞሞ እዮም። እንታይ ሽግር ኣለዎ? ብምርጻይ ከይሰምዓካ። ኣብሽር፣ ኣብሽር። ኦኬ። ንሕና እኮ ህዝቢ ኤርትራ ንኣብነት ሚልዮናት ይኸውን፣ ግን እወ። ህዝቢ ኤርትራ ኢልካ ብጥርኑፍ ክትጽውዖ ከለኻ ሓደ ህዝቢ እዩ። ንስኹም ሕጂ እንዳ ኣቦይ ሃብተ ትበሃሉ። ኣብ ዝርዝር ምስ ኣተኻ ሽዑ እወ። መዓት ሰባት ክትመጹ ትኽእሉ ኢኹም። እወ። መን ዳ እዮም እዚኦም ድሕሪ ተባሂሉ ግን እንዳ ዮናታን፣ እንዳ ኩስቶ፣ እንዳ ኩስቶ ይኹንካ፣ እዚኦም እንዳ ኣቦይ ሃብተ እዮም ትብል ማለት እዩ። ብሓደ ኣቦ ትጽውዖም ንኩሎም ማለት እዩ። ስለዚ ነቲ ህዝቢ ኤርትራ እየ ኣነ ሓደ እዩ እየ ዝብል ዘለኹ ማለት ሲ፣ እወ። ንኣብነት ገሊጸሎም ነይረ እየ፣ ወላ ንዓኣቶም፣ እወ። ወላ ኩሉ ግዜ ኣብ መውስቦ፣ ኣብ መርዓ እንታይ ይበሃል መስለካ? እቶም ክልተ እወ። ሓደ ኮይኖም ይበሃል ማለት እዩ። እወ። ንምንታይ እዩ? ኦረዲ ሓዳር ማለት ምውህሃድ ስለ ዘድልዮ ማለት እዩ። እቶም ክልተ ሓደ ኮይኖም ምበሃል። ብቐንዱ ከዓኒ ካብኡ ስገር ኢልና እንድሕር ክንሪኦ ኮይንና ከዓኒ፣ ኣብ ወልድ መንፈስ ቅዱስ ከዓኒ ሰለስተ ክንሶም ግን ከዓ ሓደ እዮም ይብለና ከዓ መጽሓፍ ቅዱስ ማለት እዩ። ኦኬ። ስለዚ ሲ ኣይኮነን ዶ ሓደ ተደመሮ ሓደ፣ ሓደ ሲ ሰለስተ ተደመሮ እውን ሲ፣ ሰለስተ ሓደ ሓደ እውን ሲ ሓደ እዩ ይብለና መጽሓፍ ቅዱስ ማለት እዩ። ንዕኡ እውን ይካትዑና ማለት እዩ። ስለዚ ሓድነት ንምግላጽ እየ ወይ ከዓኒ ሓደ ኢና። እቲ ስርዓት ብዝተፈላለየ መንገድታት፣ ብውራጃና፣ ብሃይማኖትና፣ ብዕሱባቱ እንዳምፀ ክሰብከና፣ ክበታትነና ይፍትን እዩ። ስለዚ ንሕናስ ነቒሕና ኢና። በውራጃና ንሕበን እምበር በውራጃና ኣይንበኣስን። ብሃይማኖትና ንሕበን እምበር ናይ ካልእ ሃይማኖት ኣይንትንክፍን። ኣይጸንሓናን እውን ኣብ ኤርትራ። ኣይጸንሓናን። እዚ መንግስቲ እዚ ቆልዓ እዩ እኮ ኣብ ቅድሚ፣ ኣብ ዕድመ ህዝቢ ኤርትራ እወ። ህፃን እዩ። ጡበት እዩ። ስለዚ ንሕና ናይ ህዝቢ ኤርትራ ኢና ንወስድ። ንመዋእል ዝነበሮ፣ ዝኸዶ ዝነበረ ኣነባብራ ህዝቢ ኤርትራ ኣሎ። ስለዚ ስርዓትን ወለድናን ኣብ ሚዛን እውን ስለ ዘይንእቱ፣ ንሕና ናይ ወለድና ኢና ንመርጽ፣ ብናይ ወለድና ኢና ንኸይድ። ወለድና ከዓኒ ፍቕሪ እዮም ዝፈልጡ፣ ሕውነት እዮም ዝፈልጡ፣ ምብትታን ኣይፈልጡን እዮም። ስለዚ እንዳ ኢሳያስ ነቒሕናልኩም ኢና፣ ንሕናሲ ኣይንፈላለን ኢና፣ ሓደ ኢና ንኽብል ዝገበርኩዎ። ዋው፣ ተረዲኤካ፣ ተረዲኤካ ኪሮስ ሓወይ። ያ። ኣነ ሓቂ ሓይሽ ቀንዲ መደወልየይ ናባኻ ኪሮስ ሓወይ። ኦኬ። ማዕልያ ዘይብሎም ቲፎዞ ስለ ዘጥረኻ እሞ ኩሉ ሻብ ከዓ ኣብዚ ስለ ዝጽሕፉለይ ናትካ ክሰምዖ ስለ ዝደልዩ። ምናልባት በዚ ኣጋጣሚ እዚ ዕድል ረኺበ ከለኹ፣ I don't know፣ ፍቓደኛ ዲኻ ካብ ሓድሽ ደርፊ ወጻኢ ካልእ ምሳይ ክተዕልል? ገለ፣ ኦኬ። ገለ ገለ ሕቶታት ስለ ዝመጽእ። ኦኬ። ብየ እኮ ዝፈትወካ ኪሮስ ሓወይ። ጸገም የለን። ሓደ ሓደ ግዜ ትሰምዖ ትኸውን፣ ተንብቦ ትኸውን፣ ትከታተሎ ትኸውን። ኪሮስ ይብሉኒ ብዙሓት ርእይቶ ዝሰዱ ኣብዚ። ማዕረ ክንደይ ኢኻ ነዞም ወያነ ትፈትዎም ወይ ትሕለቐሎም ወይ ገለ መለ? እዚኣ እየ ክፈልጥ ደልየ። ካብቶም ካልኦት፣ ኖ፣ ሶሪ፣ እቲ ተሓታትታይ ከም ገለ እንድሕር ኮይኑ ሲ፣ ኪሮስ ዝያዳ እዩ ነዞም ወያነ ዝሕለቐሎም። ብዙሓት ኣለዉ። ሕጂ ንኣብነት ኣብኡ ከለኹ ተን ክፈልጠን ዝደሊ ሕቶታት ድርቢ ድርቢ ከብለልካ። እወ። ምሳኻ ኣብኡ ዝነበሩ፣ ምሳኻ ዝተጓዓዙ፣ ብኢትዮጵያ ገይሮም ዝመጹ ናብዚ ብዛዕባ ስፔሻሊ ወያነ ክዛረቡ ከለዉ፣ ቀንዲ ጸላእቲ ህዝቢ ኤርትራ ከም ምዃኖም፣ ነቲ ህዝቢ ኤርትራ ከም ዘይሓልይሉ፣ ጽቡቑ ከም ዘይምነዩ፣ እዚኦም ዝገልጹ። ከም ዝርእየካ ዘለኹ ንስኻ ግን እቲ ኦፖዚት ናቱ ኢኻ መስለኒ። ኣይራኸብን እዩ እምበር። ኣይራኸብን እዩ። ሃየ፣ በል እስከ ንገረኒ ናትካ ክሰምዕ። ሕጂ ኣነ ወያነ ኢለ እውን ኣፍ ኣውፅኤ ክዛረብ ድኽእል ሰብ ኣይኮንኩን። ወላ ተረዲኤካ ኣለኹ፣ ሓደ ሓደ ኢንተርቪዋት ከምኡ ኢሎም ብዛዕባ ወያነ ንሕና ሓደ ከም ተራ ስደተኛታት መጠን፣ እወ። ስደተኛታት፣ ተራ ስደተኛታት ናትና ናይ ስደተኛታት ኦፊስ ኣሎ። እወ። ምስኦም ኢና ንራኸብ እምበር፣ ምስ ወያነ እኮ ኢትዮጵያ እዩ ደመሓድር ነይሩ። ከም ኢሳያስ ዘርዓይ ክመስል ዲጋ ዲጋ፣ ግራት ግራት ኣይኮነን ዝኸይድ ነይሩ። ኦኬ። ምስ ፖሊሲ ናይ ወያነ ኢና ንራኸብ ንሕና ብቐጥታ። እምበር ወያነ ኣበይ ከርክቡልና ንዓና፣ ከመይ ገይሮም ክንረኽቦም እውን ኣይንኽእልን ማለት እዩ። ተረዲእካኒ? እቲ ፖሊስኦም፣ እቲ ናቶም ሕጊ ግን ኣንጻር ህዝቢ ኤርትራ ደይኮነሲ፣ ንህዝቢ ኤርትራ ኣዝዩ ጽቡቕ ነገር። ምኽንያቱ እዚ ኩሉ እስትንፋስ ረኺቡ ኣብ ኤውሮጳን ኣሜሪካን ዘሎ መንእሰይ ሎሚ ኣብታ ሃገር ምሃለወ። ወያነ ከምኡ ዓይነት ቅዱስ ሓሳባት፣ ቅዱስ ሕጊ እንተዘየውፅኡ ነይሮም፣ ንህዝቢ ኤርትራ ተቐቢሎም ወረቓቕቱ ኣሳሊጦም እንተደይሰድዎ ነይሮም፣ ኣበይ ምሃለወ እዚ ኩሉ ሰብ? እዚኣ እያ ክትመፅእ ዘለዋ። እምበር ከምዚ ገይሮምና ወያነ፣ ከምዚ ዝበሃል ኣሎ ዘረባታት። ኣነ እንዴ ደኣ ክንደይ ዓመት ኣብኡ ገይረ፣ ወያነ፣ ሓደ ወያናይ ዝበሃል ረኺበ ይፈልጥን እየ። ብምንም ተኣምር ማለት እዩ። ምስቲ ሕጎም ኢና ንራኸብ። ምሳና ዝራኸብ መን እዩ እንተ ኢልካኒ፣ ቤት ጽሕፈት ኣሎ፣ ናይ ስደተኛታት ቤት ጽሕፈት። እሱ ከማን ሓለፋ ይገብረልና ነይሩ። ብፍላይ ኣርቲስት ተባሂልና ንሕና እቶም ኣርቲስት፣ ንኣብነት ሓደ ብቐንዱ ዝረኸብናዮ ሰላም ኣሎ። ዮናታን፣ ኣነ ወተሃደር እየ ነይረ መዋእለይ። 20 ዓመት ኣብ ባርነት ነይረ። መፅየ ንመጀመርያ ግዜ ኣብ ደስ ዝበለኒ ንግሆ ዝተሳእኩሉ ኣብ ኢትዮጵያ እዩ። ነዚ ከዓኒ ወያነ ብደንፀፎ ሕጊ እዩ። ስለዚ ካብዚ ንላዕሊ ክግበረልካ ምፍታንሲ፣ ሕንቃቐ እየ ድብሎ ኣነ። ብዘይ መጠን ሕንቃቐ እዩ። ካብኡ ናብኡ እንደገና ንሕና ዝተፈላለየ ፓስፖርትታት ይወሃበና ነይሩ። ፓስፖርት ናይ ኢትዮጵያ ንስደተኛታት ዝወሃብ ኣሎ። ኣልያንስ ዝበሃል ንሱ ይወሃበና፣ ብኡ ጌርና ኢና ንእስራኤል ንኸይድ ነይርና ማለት እዩ። ኩሉ ሰብ ኢንቪቴሽን ድመፆ ይኸይድ ማለት እዩ። እወ። ካልእ ፓስፖርት ክህቡኻ ኣይክእሉን እዮም እምበር ኣብ ጥልያን ሕጂ እኮ ኣነ ከምኡ እዩ ደለኒ። ናይ ስደተኛ እዩ ደለኒ። ናትኩም ሃቡኒ ክብሎም ኣይክእልን እየ ብምንም ተኣምር። ሕጎም ስለ ዘየፍቅድ ማለት እዩ። እወ። ስለዚ ከምኡ ዝበሃል ኣሎ። እቲ ዝረስዐ ክርስዕ ይኽእል እዩ፣ ድሓደ ክኽሕድ ይኽእል እዩ። ንዓና ግን ወያነ ንዓና ንኤርትራውያን መንእሰያት እስትንፋስ ዝሃበና ኣሃዱ እዩ። ብቐንዱ ናብ ካልእ ክትዕብዮ እንድሕር ኮንካ ከዓኒ፣ ኣንጻር ጸላኢና ስለ ዝኾነ ጥራሕ ከማን ኩሉ ሻዕ ክህሉን ክሕይልን ንደሊ ማለት እዩ። ኣነ ብውልቀይ፣ እወ፣ እወ። ብውልቀይ ህላወ ናይ ወያነ ኣዝዩ የገድሰኒ። ንምንታይ እንተ ደኣ ኢልካኒ፣ ኣትሊስት ነዊሕ ዕድመ ዘለዎ ኣሃዱ እዩ፣ ሓያል እዩ፣ ሓውና እዩ። ኣብ ርእሲኡ ከዓኒ ነቲ ጸላኢና ስርዓት ህግደፍ ኣጸቢቑ ዝፈልጦ፣ ጸላኢኡ እውን ስለ ዝኾነ፣ ናይ ጸላኢኻ ጸላኢ ከዓኒ ክህልውን ክሕይልን ኢኻ ትደልዮ ማለት እዩ። እንተደይኮነ እዚ ኣብ ኢትዮጵያ ከምዚ ገይሮምና ከምዚ እሱ ሓሶት እዩ። ምኽንያቱ ኣብ ኤርትራ ከመይ ነርካ ቅድም እንዶ ዘክር፣ ዝሓለፍናዮ እንዶ ንዘክር ዮናታን፣ ዝሓለፍናዮ እንድሕር ዘኪርና እኮ ኣይንጋገን ኢና። ኣበይ ነርና እንድሕር ዘኪርና፣ መን ኢኻ ኣበይ ነርካ እንድሕር ትፈልጥ ኮንካ ዘለኻዮ ተመስግኖ ጥራሕ ኢኻ ኩሉ ግዜ። ኣብ ኤርትራ እንታይ ዓይነት ህይወት ትመርሕ ነርካ? ኣብ ኢትዮጵያ መጺእካ ኸ እንታይ ኢኻ ኮንካ? ንዕኡ ክተመዛዝን ኣይትኽእልን። ስለዚ ሲ፣ ኩሉ ጌጋ እዩ ዝግበር። መምስ ወጻኻ፣ ክሕደት እዩ፣ ጥልመት፣ ክድዓት እዩ፣ ሉቕምጽናኻ እዩ። ስለዚ እዚ መምስ ወፀ ንወያነ ዝፀርፍ ሎቕማፅ ጥራሕ እዩ። ሎቕማፃት እዮም እምበር ሳልኦም ኢና ኣብዚ ደረጃ እዚ በፂሕና እምበር ንሳቶም ዶባቶም ዓፅዮም እንተዝኾኑ እኮ ኣብ እስር ቤታት ኣብ ባርነት ንበል ባህለና ነርና። እዚ ኩሉ ህዝቢ ኤርትራ ሕጂ ዝተንፍስ ዘሎ እኮ ብሳላ ናቶም ሕጊ ኣበይ ምሃለና ሕጂ? ነዚኣሲ ክንርስዓ የብልናን። ሕሉፍና እንዳዘከርና እቲ ዘለናዮ ክነመስግን ይግባእ እዩ ባህላይ እየ ኣነ። ኪሮስ ሓወይ፣ ሶሪ ኣብ ዘይስታይ ከእትየካ ጥራሕ እታ ጸገም የለን። ናትካ ስታንድ ኣብዚኣ ክፈልጥ ስለ ዝደለኹ እየ። ኦኬ? ያ፣ ናተይ እሱ እዩ። ኣነ ከሓዲ ኣይኮንኩን ብተፈጥሮይ ብባህረይ እወ። ኣይኮነን። ወላ ንተራ ሰብ፣ ወላ ብህይወተይ፣ ከሓዲ ሰብ ኣይኮንኩን፣ ኣይከሕድን እየ፣ ኣይኮነን። ንህዝቢ ደርብሕ፣ ንህዝቢ ቁም ነገር ዝገበረ ስርዓት ኣይኮነን። ወላ ንውልቅኻ ቁም ነገር ዝገበረልካ ብጣዕሚ፣ እቲ ስርዓት ጥራሕ ዘይኮነ እቲ ህዝቢ ኸታ፣ ኣታ እቲ ህዝቢ ትግራይ ከ ዮናታን፣ ከመይ ጌርካ ነዚኦም ትኽሕዶም? ሰባት እዮም ዮናታን ሓወይ። ከምዚ ከጸብቕ ኢለ ገለ ከይመስለካ። ስጋ ስዋኣት ብልቢ እየ ድብለካ ዘለኹ። ክልብሙ ለባማት፣ ፈቃራት፣ ትሑታት፣ ብፍላይ ንዓና ንኤርትራውያን እዚ ዝኾነ በታ መንገዲ ዝሓለፈ ሰብ ክደግመልካ ዝኽእል ሓቂ እየ ዝነገረካ ዘለኹ ማለት እዩ። ስለዚ ሲ ሓደ ጓሓፍ ስርዓት ናይ ኤርትራ ከይብል ኢልካ ሲ፣ ደየለ ኣስማት ወይ ደይነበርካዮ ነይረዮ ምባል ፅቡቅ ኣይኮነን። ፈጣሪ ይፈትዎ ወላ ሰብ ኣይፈትዎ፣ ከምኡ ምዃን ፅቡቅ ኣይኮነን። ኪሮስ ሓወይ፣ ሕጂ ኣብዚ ሰዓት እዚ እውን እቲ ሕያዋይ ሓላል ህዝቢ ትግራይ ገለ ክትብሎ ዝፀናሕካ ምስቲ ስደተኛ ኤርትራዊ ኣብኡ ዘሎ ምፍሕፋሕ ፈጢሩ ኣሎ። ፅቡቅ የለን እቲ ኩነታት። ትከታተሎ ዘለኻ? እወ፣ እወ። እስኪ ኣብዚ እንታይ ርእይቶ ኣለካ? ኣብዚ ማሲ ንዓኻ ሓድሽ ኣይኮነን ፍሉጥ። ምፍሕፋሕ ክፈጥሩ ይክእሉን እዮም ካብ ዝገርመካ ዮናታን። ምክንያቱ ኤርትራዊ ሪኦሞ እዮም፣ ብፍላይ ዶብ ምስ ተኸፈተ ጎዩ መፂዎም እዩ። እንዳጎየየ ቅያር ክዳን ደይብሉ ሲ ዶብ ተኸፊቱ ኢሉ ምስኣቶም ቀኒ ርኢናዮ ኢና። ዶብ ዛላምበሳ ዝተኸፈተሉ መዓልቲ ሲ ነቢዕና ኢና፣ ኣብ ዘለናዮ ቦታ ኮይና ማለት እዩ። እቲ ህዝቢ ተሓቋቂፉ ክረአ። ስለዚ እሱ እዩ ህዝቢ ኤርትራ። እሳ ማለት ኣይኮንኩን ኪሮስ ሓወይ። ኣብዚ ሰዓት እዚ ኣብ መንጎ ክልቲኡ ህብረተሰብ እውን እቲ ዘይምርድዳእን ኣብ ምትህስሳይን ምጉድዳእን ተበፂሕዎ ዘሎ ደረጃ እዩ ሕጂ። ተረዲኻኒ? ሕጂ ምናልባት እታ ሕቶይ ከዕርያ፣ ከመይ ጌርካ ከዕርያ ኢልካ ትሓስብ እዚ ዝካየድ ዘሎ ሕጂ? ኦኬ፣ ሕጂ ህዝቢ እኮ ዝገበሮ ነገር የብሉን። ሰራዊት ከምኡ ይገብር ኣሎ። ሰራዊት እዩ። ህዝቢ ስለ ዝበልካኒ፣ ህዝቢ ኤርትራ ፈታዊ ህዝቢ ትግራይ ምዃኑ ተረጋጊፁ እዩ ክብለካ ኢለ። ስለዚ ነቲ ህዝቢ ኤርትራ ኣብ ትግራይ ዘሎ ሲ ከምዚ ከይብድልዎ ተጋሩ ዝበልካኒ መሲልኒ እሞ ኣይብድልዎን እዮም። ምክንያቱ ሓደ ጭቡጥ ኣብነት ከምፃልካ ስለ ዝደለኹ እየ። ኣምሓሩ ወይ ኦሮሞ ኣብ ካልኦት ብሄራት ንዘለዉ ተጋሩ ሕማቕ ክገብሩ ከለዉ ኣብ ትግራይ ዘሎ ኣምሓራይ ወይ ኦሮሞ ግን ዝትንክፎ ሰብ የብሉ። እቲ ባህሪ ናይቲ ህዝቢ፣ እቲ ባህሊ ናይቲ ህዝቢ ንኸምኡ ዘፍቅድ ኣይኮነን። ከምኡ ይኮኑን ተጋሩ። እንተ ነዚ ሕጂ ተኣዚዘ ኢሉ ድዩ ካልእ ድዩ ብጣዕሚ ደጉሂ ስራሕ ዝሰርሕ ዘሎ፣ ሰብ ዘይገብሮ ስራሕ ዝሰርሕ ዘሎ መንግስቲ ይኹን ሰራዊት ኩሉ እዚ ዋግኡ ኣለዎ። ኩሉ ዋግኡ ኣለዎ። እዚ ዋግኡ ክረክብ እዩ። ንህዝቢ ግን ኣይውክሉን እዩ። ኣብኡ ዘለዉ ሰራዊትና ንህዝቢ ኤርትራ ዝውክሉ ይኮኑን። ሰራዊት ኤርትራ ኣብ ኤርትራ እዩ ዝነብር። ካብ ኤርትራ ወፃኢ ዘሎ ሰራዊት ኤርትራ ግን ሰራዊት ኤርትራ ኣይኮነን። ሰራዊት ኤርትራ ዋርሳይ እዩ። ሰራዊት ኤርትራ ተጋዳላይ እዩ። ቀዳድ ጅብኡ ጥቕሚ ገንዘብ ረሲዕዎ ብቀዳድ ጅብኡ ኣብ በረኻታት ሳሕል ዝተሰውዐ ዋርሳይ ኣይኮነን። ከተማ ክኣቱ ካብ ድፍዑ ወፂኡ ዘይፈልጥ ንሱ እዩ ሰራዊት ኤርትራ እምበር፣ እዚ ማዕፆ እንዳፈናቀለ ዝሰርቕ ኣብ ደይ ዓዱ ከይዱ ሰራዊት ኤርትራ ኣይኮነን፣ ንህዝቢ ኤርትራ ዝውክል ኣይኮነን። ፅባሕ ንግሆ ክወግሕ እዩ። ስለዚ ምትሕትታት ክመፅእ እዩ። ህዝቢ ኤርትራ ከዓ የሕሊፉ ክህቦም እዩ። ጥራሕ ተጋሩ ናይ መን ኣሃዱ እያ ነይራ? ነቶም መራሕቲ ጥራሕ ኣስማቶም ይሓዙ። ከካብ ቦትኦም ተሳሒቦም ክትወግሕ ፅባሕ ንግሆ ክሕተቱ እዮም ብተግባራቶም። መን እዩ ነዚ ኩሉ ግፍዕታት ዝፍፅም ዘሎ? መን እዩ ከምኡ ዓይነት ሕማቕን ሕሱርን ስራሓት ክሰርሑ ኣዚዝዎም? እዚ ኩሉ ኤርትራ ማለት እኮ ትግራይ ኣብኡ እኮ እዩ። ወላ ሓንቲ ናይ ሓንቲ ስጉምቲ ፍልልይ ዘለዎ እዩ። ታሪክ ተቀያያራይ እዩ። ድሮ ይቀያየር ኣሎ። እቲ ዞባና፣ እቲ ኣሰላልፋ ናይቲ ዞባ ይቀያየር ኣሎ። ብሕጂ ድመፅእ ኣይንፈልጦን ኢና። ሓደ ተኣምር ክፍጠር እዩ። ርግፀኛ እየ ማለት እዩ። ስለዚ እንታይ ዓይነት ተኣምር? እንታይ ዓይነት ተኣምር ክፍጠር ኢልካ ትሓስብ? ተኣምር ዶ? ወያነ ከምዚ ኢሉ ክጠፍእ ኣብዚ ሰዓት እዚ ንዓይ ተኣምር እዩ። ንኣብነት ኣምሓራይ ሲ ኣብ መሬት ትግራይ ኣትዩ ንተጋሩ ከባሳብስ ንዓይ እዚ ተኣምር እዩ ማለት እዩ። ስለዚ ተኣምር ተሰሪሑ ወያነ ከዓ ክምለስ እዩ እንደገና። ተኣምር ተፈጢሩ፣ ካልእ ተኣምር ተፈጢሩ እንደገና ወያነ ክምለስ እዩ። ነብሲ ወከፍ ዝበደለ ከዓኒ ዋግኡ ክረክብ እዩ። ኣነ ንዕልል ኣብዚ ዋዓታ ከምዚ ተባሂሎም ኣንታ ኣቦይ ስብሓት ተታሒዙ ክብሉ ከለዉ ችድ ኣይከውን እዩ ክኸውን ኣይክእልን ይብል ነይረ። ኣብ ከምዚ ኢሎም ኣብ ጉድጓድ ፀኒሖም ደ ዋ ኣንታ እሳቶም እኮ ከምዚ ዓይነት ዓበይቲ ሰባት እዮም፣ ከምኡ ክኸውን ኣይክእልን። እብል ነይረ፣ ኣይመስለንን ነይሩ። መቐለ ኣትዮም ይብሉኒ፣ ኣነ ይከታተልን እየ ነይረ። ኣታ ሳክት ሓሶት እዩ ግን ኮይኑ ማለት እዩ። ደሓር እንተረኣናዮ ካልእ ካልእ ነገራት ኮይኑ ማለት እዩ። ምስ ኢትዮጵያ ኣይኮነን ነይሩ፣ ምስ ፌደራል ሰራዊት ኣይኮነን እቲ ኲናት ነይሩ፣ ካልእ ሓገዛት ስለ ዝተረኸበ ማለት እዩ። ሕጂ ከዓኒ ከምኡ ዓይነት ካልእ ምቅይያራት መፂኡ ሲ፣ ኤኒወይ ህዝቢ ትግራይ እዩ ወያነ። ህዝቢ ትግራይ ሲ ወያነ እዩ። ልቡ ኩሉ ወያናይ። ስለዚ ህዝቢ ክጠፍእ ኣይክእልን እዩ። ህዝቢ ዝጠፍእ ነይሩ እንተዝኸውን ኣይሁዳውያን ምጠፍኡ ነይሮም ኣብ ግዜ ሂትለር። ህዝቢ ዘይጠፍእ ስለ ዝኾነ፣ ወያነ ከዓ ህዝቢ ስለ ዝኾነ ክጠፍእ ኣይክእልን እዩ። ክምለስ እዩ። ንኩሉ ከዓኒ ወዋግኡ ብኣገባብ ክህቦ እዩ። እዚ ዘጠራጥር ነገር ኣይኮነን ማለት እዩ። ኪሮስ ሓወይ፣ ከም ንስኻ ኤርትራዊ፣ እወ። ሓንቲ መዓልቲ ትግራይን ኤርትራን ሓንቲ ኣካል ኮይነን ክትሪአን ትምነ ዶ ኣይትምነን? ኣይኮነን ትግራይን ኤርትራን፣ ኣፍሪቃ እንዲያ ኣነ ሓንቲ ክትከውን ድምነያ። ኣፍሪቃ ብኣፍሪቃ ሓንቲ ክትከውን ይደሊ ማለት እዩ። ኖ፣ ኖ፣ ስፔሻሊ ደኣ ብዛዕባ ሕጂ ብዙሕ እንዲኻ በቲ ማሲ ነቲ ዘለካ ፍቕሪ ናብቲ ህዝቢ ትግራይ ትነግረኒ ኣለኻ፣ ተረዲእካ? እወ። ጽቡቕ ከም ዝገበረልካ፣ ኣብ ዓድኻ ዘይረኸብካዮ፣ ኣብ መሬትካ ዘይረኸብካዮ ፍቕሪ ካብ ትግራዎት ኢኻ ተቐቢልካዮ። ሳላ እቶም ትግራዎት ኢኻ ከኣ ኣብዚ በጺሕካ ዘለኻ ደረጃ በጺሕካ ማለት እዩ ሕጂ። እወ፣ ኣብ ዓድና በንጻሩ እዩ። ኦኬ። ምኽንያቱ ኣብ ትሕቲ እቲ ስርዓት ስለ ዝነበርና፣ እቲ ስርዓት ጽቡቕ ኣይገበረልናን ንዓና ብምንም ተኣምር። ጽቡቕ ኣየርኣየናን፣ ጽቡቕ ኣይመሃረናን። ሓንቲ ድመሃረና ሰብ ምቕታል ብጥይት ጌርካ። እዚኣ ምሂሩና፣ እዚ ከዓኒ ጽቡቕ ኣይኮነን ማለት እዩ። ስለዚ በንጻሩ ግን እቲ ወያነ ዝበሃል ስርዓት ተቐቢሉ ወረቓቕትና ኣሳሊጡ ንኩሉ ሰብ ማለት እዩ፣ ንዓይ ጥራሕ ኣይኮነን። ኣማኢት ኣሽሓት መንእሰያት ኤርትራ ማለት እዩ። ስለዚ ኣነ ብጣዕሚ ደመስግኖም ማለት እዩ። እወ፣ እታ ሕቶይ ግን ኣይመለስካያን። እወ፣ ሕጂ ህዝቢ ኤርትራን ህዝቢ ትግራይን ተሓዊሱ ክትሪኦ ትደሊ ዶ ኢኻ ኢልካኒ። እወ። እዚ ከም ድሌት ናይቲ ህዝቢ። ኣነ ውልቀ ሰብ እየ። እወ። እቲ ህዝቢ ከም ድላዩ ማለት እዩ። ኪሮስ ከ? ኣነ ደኣ ንዓይ ሓደ እንድዮም፣ ክልቲኦም ንዓይ ሓደ እዮም። ፈላልየ እውን ኣይሪኦምን እየ በምንም ተኣምር። ብመሰረቱ እውን ኣፈጣጥራና እውን ሓደ እዩ። መግዛእቲ ጥልያን እዩ ከምኡ ገይሩ ክልተ ገይሩና። የሕዋት ኢና። እወ። የሕዋት ኣይኮናን ድብል ሰብ ምስ ፈጣሪ ድካታዕ ዘሎ እምበር ምስ ሰብ ኣይኮነን ድካታዕ ዘሎ። ኦኬ። ተረዲእኻኒ? እወ። ከምኡ ኢሎም ድዛረቡ በዓል ኣብርሃ ካሳ ከምኡ ክብሉ ሰሚዐዮም። ወዲ ስቕ ኢሉ ከም ገለ ዓይነት፣ እዚ ምስ ፈጣሪ ምክታዕ ማለት እዩ። ነቲ ፈጣሪ ዝቐበሎ፣ ዝገበሮ ከም ዘለዎ ጥራሕ ኢኻ ትቕበሎ። ትግርኛ ባዕልና ኣይመሃዝናዮን፣ ሕብርና ባዕልና ኣይመሃዝናዮን፣ ኩሉ ነገራትና ባዕልና ኣይመሃዝናዮን፣ መልክዕና ባዕልና ኣይመሃዝናዮን፣ ፈጣሪ እዩ ከምኡ ገይሩ። ኦኬ። ነዚ ፈጣሪ ዝገበሮ እዚ ክኽሕዶ ዝኽእል ዝኾነ ይኹን ሓይሊ የለን። ተረዲእኻኒ? እወ። የሕዋት ህዝብታት ኢና። ግዜ የምጾ ኣብ ክልተ ሃገር ንነብር ኣለና። ወላ ኣብ ክልተ ሃገር ኮይንና እውን ፍቕሪ እዩ ዘድልየና። ኣብ መንጎና ሲ ብጣዕሚ ወላ ኣብ ክልተ ሃገር ኮንካ እኮ ካብ ሓንቲ ሃገር ንላዕሊ ፍቕሪ ኣማዕቢልካ ክትነብር ትኽእል ኢኻ ብሓንሳብ ኮንካ ማለት እዩ። ስለዚ እሱ እቲ ሕቶ ንህዝቢ ኤርትራን ንህዝቢ ትግራይን ዝግደፍ ኮይኑ፣ ኣነ ነጻጺለ ግን ኣይርእዮን እየ። ክልቲኡ ህዝብታት የሕዋት እዩ። ንክልቲኡ ህዝቢ ብማዕረ ይሪኦ ማለት እዩ። በቲ ስርዓት ተቓንዩ ዝጸደፈ ክጸድፍ ይኽእል እዩ። ብኡ ዝዓበየ ብከምኡ ክመስሎ ይኽእል ይኸውን እዩ። ግን እቲ ሓቂ ከምኡ ኣይኮነን። በቲ ፈጣሪ ዝፈጠሮ ብኡ እየ ዝምራሕ ኣነ። ናተይ ላዕለዋይ ኣዛዚ ፈጣሪ ጥራሕ እዩ። ኦኬ፣ ኦኬ። ናቱ ትእዛዝ፣ ናቱ ተፈጥሮ ኩሉ የኽብሮ ማለት እዩ። ሽኮሪና ሓውና ኪሮስ ኣስፍሃ እዩ ምሳና ዘሎ። ኪሮሳይ፣ ኦ ማይ ጋድ። ነዛ ሓዳሽ ደርፊ ዘውጻኻያ መእተዊ ከነዕልል ኢለ ደወልኩልካ ርኢኻ፣ ሕጂ እንታይ ከ ዘየዕለልና? ከምኡ እንዲ። ጸገም የብሉን ዝዓርከይ። ብጣዕሚ ብጣዕሚ የቐንየለይ ብሽመይ፣ ብሽም ኣዳለውቲ ድምፂ ራድዮ ኤረና፣ ኩሎም ቲፎዞኻ፣ ተኸታተልታ፣ ብጣዕሚ የቐንየልና እዚ ኩሉ ግዜ ዝሃብካና። ጸገም የለን ዝዓርከይ። ቅድሚ ናብታ ደርፊ ቀሪበያ ዘለኹ፣ ካልእ ጸላኢ የብልካን ትብል ሓንቲ እውን ቅድሚ ሕጂ ዘውጻእካያ ነርካ። እዋ፣ ኣላትና፣ እዋ። ኣላትና። ንሳ ክጋብዞም እየ። ምናልባት፣ መርሓባ። ኪሮስ ሓወይ፣ ኣነ ብወገነይ ወዲኤ እቲ ዝነበረኒ ሕቶ ወይ ክፈልጦ ዝደሊ። እዋ። እንድሕር ገለ ዝበሃል ኣለካ ኮይኑ ንኩሎም ቲፎዞኻ፣ እታ ማይክሮፎን ናባኻ ገድፋ፣ ንኩሎም ተኸታተልትኻ። እወ፣ በቃ ደሓን ሰላም ክብሎም ይደሊ ንግዚኡ። ኣጆና፣ ኣጆና ጥራሕ ክብል ዝደሊ፣ ኣጆና ቀሪብና ኢና፣ ኩነታት ይቀያየር ኣሎ። ሓደ መዓልቲ ብፍላይ ነዞም መንእሰያት ኣለዉ፣ በጃኻ ኢለካ ሱቕ ኢሎም መልክዖም ክጽብቕ መዓት፣ ጠባዮም ክጽብቕ መዓት፣ ልቦም ክጽዕዱ መዓት፣ እዞም ንኣሽቱ መንእሰያት ኣብዚ ስደት ዘለዉ ብፍቕሪ እየ ዝፈትዎም። ኣጆኹም ከም ዘለኹሞ ቀጽልዎ። ዓድኹም ክትመርሕዋ ኢኹም ባዕልኹም ክብሎም ይደሊ ማለት እዩ። ቀሪብና ኢና ኣጆኹም በለለይ። Grazie mille, thank you so much። የቐንየልና። ጸገም የለን። Thank you, thank you። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።